ሓበሬታ ነቶም ኣብ ምእካብ ምህርቲ ኣሕምልቲ ክትዋፈሩ እትደልዩ ኤርትራውያን ነበርቲ ስዊዘርላንድ። በቲ ኣቐዲሙ ዝተዋህበ መምርሒ መሰረት፣ ቀጥታ ብመርበብ ኢንተርነትን ብቴሌፎንን ድሮ ልዕሊ 900 ሰባት ተመዝጊቦም ኣለዉ። ብዙሓት እውን ንኽምዝገቡ በቲ ዝተዋህበ ቁጽሪ ቴሌፎን ይድውሉ ኣለዉ። እንተኾነ፣ ብሰንኪ ብዝሒ ሰብ፣ እቲ ብናይ ቴሌፎን ጻውዒት ዝግበር ምዝገባ ንኹሎም ከእንግድ ኣይከኣለን። ስለዚ፣ እቲ ዝሓሸን ዝሰለጠን ቀጥታ በቲ ተዋሂቡ ዘሎ ሊንክ ቅጥዒ ምምላእን ምምዝጋብን ስለ ዝኾነ፣ ከም ቀዳማይ ኣማራጺ ክትጥቀሙሉ ነዘኻኽር። እቶም ብዝተፈላለየ ምኽንያት ባዕልኹም ክትመልእዎ ዘይትኽእሉ ድማ፣ ኣብ ከባቢኹም ንዘለዉ ወይ ንእትፈልጥዎም ሰባት ክተሓባበሩኹም ሕተቱ። ኣብዘን ተሪፈን ዘለዋ መዓልታት፣ ማለት ክሳብ ዕለት 20 ሚያዝያ 2020 ቅጥዒ ክትመልኡ ዕድል ኣለኩም። ማሕበር ሜድያ ኤርትራውያን ኣብ ስዊዘርላንድ።